ሰላም ኩራት ተኸታተልተይ ከመይ ትኾኑ? ኣነ እግዚአብሔር ይመስገን ሰላም እየ። ንስኻትኩም ሰላም ክትህልው እናተመነኹ ከም ፍቓድ ኣምላኽ ኦ ፍትወይ ንገዛእ ርእስኻ ናይ ምድሓን ኣዋጅ ኣውጀላ ዝብል ሓበና ንከታተል። ንስኻ ክቡር ፍጥረት ምዃንካ ኣይትዘንግዕ፣ ምክንያቱ ብደም ኢኻ ተገዚእኻ። ዮናስ ንነነዌ ናይ ምድሓን ቃል ከም ዝሰበኸሎም ንስኻ እውን ንገዛእ ርእስኻ ስበኸላ። ኣብ ዓዲ ኣሕዛብ ድዩ ኮንካ ንሎጥ ዘኩሮ እሞ ንፍርሒ ካባኻ ኣወግዳ ኣይተስተማስል። ቀዳሞት ወለዲ ከምዙይ ይብሉኻ፣ ለባማት ካብ ሰብ ይመሃሩ፣ ዓያሹ ግና ካብ ገዛእ ርእሶም ይመሃሩ። ካብቲ ንነብስኻ ዘቁስላ ዲያውሎስ ተመለስ፣ ነቲ ክእልሸካን ከድሕነካን ዝደሊ ሕያዋይ ጓሳ ሕሰብ። ነብስኻ ንምድሓን ሙሉእ ግዜ ኣለካ፣ ንኹሉ ግዜ ኣለዎ እዩ እናበልካ ኣብ ሓጢኣት ኣይትንበር፣ ህድእ ደዓ በል። ናይ እግዚኣብሔር ምሕረት ከም ዝፍውሰካ ኣስታውስ፣ ንምድሓን ተስፋ ኣይትቁረፅ። ዝወደቐ ይትስእ ዝተመለሰ ድማ ክፍወስ እዩ ተባሂሉ ከም ዝተፃሕፈ ዘክር። ሓጢኣቱ ዝናዘዝ ድማ ኣይድርበይን፣ ተመሊሱ ብሂወት ክነብር ደኣ እምበር ጎይታ ናይቲ ሓጢኣተኛ ሞት ኣይደልን። ተሰናኺልካ ዶ ተለዓል፣ ሓጢኣት ድኻ ሰሪሕኻ ንስኻ እቶ፣ ምስ ሓጢኣት ጠጠው ኣይትበል። ህደሞ እምበር ድሕነት ኣሎ እዩ፣ ኣጆኻ ተስፋ ኣይትቁረፅ። ሓጢኣት ጎይታኻ ኣይኮነን፣ ናትካ ጎይታ መድሃኒዓለም ኢየሱስ ክርስቶስ እዩ። ንነብስኻ ባዕልኻ ፈውሳ፣ ናይ መጀመርያ ምግቢ ነብሲ ድማ ጸሎት፣ ጾም፣ ስግዳን እየን። ስለዚ ነዚኣተን ሕለፍ ኩሉ ኣፍቅረን። ካብ ስራሕ ተግባርን ደቂ ሰባትን ምቁፅፃርን ኣብ ውሽጥኻ ኮይኑ ዝርብሸካ ዘሎ ክፉእ መንፈስ ተቆፃፀር። ህዱእ መንፈስ ወንን፣ ካብ ማሕበራዊ ሚድያታት ረሓቕ። እምነትን ስርዓትን ባህልን ኣቦታትካ ኣጽኒዕኻ ሓዞ፣ ንሱ እዩ ዘኹርዓካ። ቅዱሳን ኣበው ከምዚ ይብሉ፣ ሓጢኣት መሰረት ናይ ደቂ ሰባት እዩ፣ ኣብ ሓጢኣት ምንባር ግና ናይ ዲያውሎስ እዩ። ስለዚ ፍትወይ ተስእ፣ ካብ ሓጢኣት ረሓቕ። ንልብኻ ብደጋዊ ጽባቐን መልክዕን ግርማን ደቂ ኣንስትዮ ወይ ደቂ ተባዕትዮ ክማረኽ ኣይትፍቀደሉ። ንደቂ ኣንስትዮ ወይ ደቂ ተባዕትዮ ዘለካ ኣትኩረት ብደኸመ ይኹን፣ ምክንያቱ ኣብ ደጋዊ ኣካላተን ዘሎ ኩሉ ንዓይንኻ ማራኺ እዩ። ነተን ኣሕዋትክን ኣዝማድካን ኣብ ከባቢኻ ዘለዋ ኩለን ደቂ ኣንስትዮን ደቂ ተባዕትዮን ኣኽብረን ኣኽብርዮም። ሽዑ ነታ ብተስፋ እትጽበያ በዓልቲ ቤትካ ወይ በዓል ቤትኪ ብሙሉእ ልብኻ ንምፍቃር ክሕግዘካ እዩ። ዓለም እንታይ በለት ኣይትገደሰላ፣ ስቕ ኢልካ ብዘለካ ዓቕሚ ንክርስቶስ ሰዓብ። ክርስቶስ ናይ ኩሉ ቁልፊ ህይወትና ስለ ዝኾነ ናይ ስጋዊ ነገራት እንተደኣ ክሳራ ኣጋጢሙካ ንጽቡቕ እዩ ትብል። ኦ ፍትወይ ንእግዚአብሔር እንተደኣ ከሲርካየኸ እንታይ ኢኻ ትብል? ስለዚ ኣብ እምነትካ ዓብዪ ጥንቃቐ ይሃልኻ። እግዚኣብሔር እንተኸሲርካ ተመሊስካ ክትረኽቦ ብጣዕሚ ከቢድ እዩ። ካብ ታዋኽን ስምዒትን ኣልኮላውያን ነገራትን ነፃ ኩን፣ ንሳቶም ናብ ጥፍኣት እምበይ ናይ ሰላምን ናይ ቅሳነትን መንገዲ ስለ ዘይመርሑ። ነዚ ዘለኻዮ ዘመን እስኪ ተዓዘቦ ከመይ ይመስል? ናይ ጥፍኣት፣ ናይ ቅንኢ፣ ናይ ጽልኢ፣ ናይ ባእሲ፣ ናይ ሕማቕ ነገራት። ግን ካብ ከምዚኦም ዝበለ ርሒቕካ ሰላምካ ካብ እግዚኣብሔር ድለያ። እቲ ኩሉ ሰላም ዝህብ ሓደ እግዚኣብሔርን ስለ ዝኾነ ብነገራት ሰላም ኣይርከብን፣ ብገንዘብ ሰላም ኣይርከብን፣ ካብ ሰባት ሰላም ኣይርከብን። እቲ ቁልፍን ናይ ሰላም መንገድን መራሒኣን ርእሳን ኢየሱስ ክርስቶስ ስለ ዝኾነ ኦ ፍትወይ ንስኻ መንገድኻ ኣስተኻኺልካ ሰላምካ እትደልያ ሰላምካ እትስእናን በዓልኻ ኢኻ እሞ ሰላምካ ካብ እግዚኣብሔር ኣምላኽ ድለያ። ኣሚን ኣሚን። እግዚኣብሔር ኣምላኽ ዘይውዳእ ሰላምን ፍቕርን ይዓድለና። ስብሐት ለእግዚአብሔር ወላዲቱ ድንግል ወለመስቀሉ ክቡር ኣሚን። ነጥብ ዝገድን ባዕልትኳን መድዓኒት ተኣረመለይ። ሰብስክራይብ ሸር ላይክ ናገርኩም ክትተባዕኹም ኣይፈለይን። ኩራት ኣሕዋተይ ስለትኩሉ ትገብሩለይ ድማ ካብ ልበይ ይመስገን።